حالتات تግራይ ኣብ ማይ ዓይንን ዓዲ ሓርሽን ዝሓዝዎም ኤርትራውያን ስደተኛታት ኣጽዋር ኣብ ምምልላስ ኣዋፊሮም ኣማይት ኤርትራውያን ስደተኛታት ኣብ ከባቢ ሽረ ከም ዝተኣስሩ ኮሚሽነር ስደተኛታት ሕቡራት ሃገራት ኣረጋጊጹ ኣብ ዓበይቲ መድረኻት ዓለምና ወርልድ ቱቲም ናይ ዝቀዳደሙ ብዝሒ ኤርትራውያን 5 በፂሑ ሰላም ኣብ ዘለኹም ክቡራት ተኸታተልትና ኣብ ሰሙን እዚ ኣብ ኤርትራን ከባቢያን ካብ ዝነበሩ ዓበይቲ ፍጻሜታት ብዘይካዚ ኣብ ኣፍሪቃ ኣብ መደብ ክታበት ኮሮና ቫይረስ ወይ ኮቫክስ ዘይተጸንበረ ሃገራት ኤርትራን ብሩንድን ጥራይ ተሪፈን ኢትዮጵያ ሰልፊ ብልጽግና ብዓብላል ድምፂ ከም ዝተዓወተ ተገሊጹ سعود عربن حبرات إماراتن كسحبن صنع عداقة نداد المفتاح تسمامعن زبل أرستاتون كندهسينا بكتالكم بخبر عدم حالتات تግራይ ኣብ ማይ ዓይነን ዓዲ ሓርሽን ዝሓዝዎም ኣማይቲ ኤርትራውያን ስደተኛታት ምስ ሓይልታት ኣምሓራ ኣብ ዝተኻየደ ኩናት ንዝማረኽዎ ኣጽዋርን ንብረትን ኣብ ምምልላስ ኣብ ናይ ጉልበት ስራሕ ከም ዘዋፈርዎም ምንጭታት ኤረና ካብቲ ከባቢ ሓቢሮም እቶም ኤርትራውያን ስደተኛታት ኣብ ግዱድ ስራሕ ምውፋሮም ዘረጋገጹ እቶም ምንጭታት ሓደ ካብኣቶም ብዝተተኮሰሉ ጥይት ክቕተል እንከሎ ካልእ ድማ ከም ዝቆሰለ ጠቒሶም ኣብ ዝሓለፈ ሰሙናት ኣማይቲ ኤርትራውያን ስደተኛታት ኣብ ከባቢ ሽረ ከም ዝተኣስሩ ዘመልከተ ኮሚሽን ላዕለዋይ ስደተኛታት ሕቡራት ሃገራት ፊሊፖ ግራንዲ ብዛዕባ እቲ ዝተፈጸመ ጀምላዊ ማእሰርቲ መብርሂ ክወሃቦ ኣብ መቐለ ንዝርከቡ ሰበስልጣን ተወኪስሎ ኣብ ማዕስከራት ማይ ዓይነን ዓዲ ሓርሽን ኣብ ልዕሊ ዝነብሩ ኤርትራውያን ስደተኛታት ሕነ ናይ ምፍዳይ መጥቃዕታት ይፍጸም ከም ዘሎ ዝገልጽ ጸብጻባት ከም ዝበጽሖ ብምግላጽ ድማ ክልላዊ መንግስቲ ትግራይን ፌደራላዊ መንግስቲ ኢትዮጵያን ነቲ ጉዳይ ከጻሪዎ ሓቲቱ ኣብ ክልል ትግራይ ኣብ 4 ማዕስከራት ስደተኛታት ተዓቂቦም ዝነበሩ 10 ኣሽሓት ኤርትራውያን ግዳያቲ ኣብ ትኽልል ብኩሉ ወገን ዝተወልዐ ኩናት እዮም ኮይኖም መንግስቲ ኢትዮጵያ ካብ ማዕስከራት ትግራይ ሽመልባን ሕጻጽን ዝተመዛበሉ ስደተኛታት መጽለል እዩ ዝበሎ ሓድሽ ማዕስከር ኣብ ክልል ኣምሓራ ኣብ 28 ሰነ ከም ዘቆመ ኣይርስዕን ኣብ ትግራይ ብዝተፈጥረ ጸጥታዊ ኩነታት እቲ ማዕስከራት ምስ ተዓጽወ ስደተኛታት ኤርትራ ናብቲ ኣብ ሰሜን ጎንደር ከባቢ ዳባት ኣብ ዝተደኮነ ኣስታት 20,000 ሰባት ከተኣናግድ ይኽእል ዝተባሃለ ዓለም ዋጭ ዝተሰምየ ማዕስከር ንምግዓዞም ከም ዝተወሰነ መንግስቲ ኢትዮጵያ ኣፍሊጡ ቁጥር ናይቶም ኣብ ወርልድ ቱር ቲም ተጠርኒፎም ዝወዳደሩ ኤርትራውያን ፕሮፌሽናል ተቐዳደምቲ 5 በፂሑ ኣብዚ ዓመት እዚ ብሰለስተ ኤርትራውያን ጀመረ ብዝሕ ናይቶም ምስ ናይ ዓበይቲ ክለባት ዓለምና ወይ ወርልድ ቱር ቲም ዝወዳደሩ ኤርትራውያን ተቐዳደምቲ ናብ 5 ከም ዝደየበ ዝግለጽ ዘሎ ንዝሓለፈ ሓደ ዓመትን መንፈቕን ማልያ ዶብ ኣፍሪቃዊት ኮንቲኔንታል ክለብ ኩቤካ ለቢሱ ከቀዳደም ዝጸንሐ ሄኖክ ሙሉብርሃን ካብ ዝመጽእ ሓድሽ ዓመተ 2022 ጀሚሩ ናብታ ዓባይ ክለብ ኩቤካ ኔክስት ሃሽ ክሰጋገር ምዃኑ ጋንቱ ድሕሪ ምግላጽ እዩ ኣብዚ ዓመት እዚ ኣብ 29 መድረኻት 4253 ኪሎ ሜትር ዝተጓዓዘ ሄኖክ 3 ግዜ ኣብ ፖድየም ብምድያብ ኣብ 8 መድረኻት ድማ ንውድድሩ ምስ ቀዳሞት ብሉጻት 10 ተቐዳደምቲ ምዃን ዛዚሞ ኣብዚ ዓመት እዚ 3 ኤርትራውያን ማለት ኣባል ፈረንሳይት ክለብ ኮፊድስ ናትናኤል ብርሃኔ ኣባል ካዛክስታናዊት ክለብ ኣስታና ፕሪምየርቴክ መርሃዊ ቅዱስን ኣባል ኣሜሪካዊት ክለብ ትሬጋ ፍሬዶ ኣማኑኤል ገብረ እግዚኣብሔርን ብደረጃ ወርልድ ቱር ቲም ክነጥፉ ጸኒሖም ኤርትራዊ ክኢላ ሽኳ ቢንያም ግርማይ ድማ ምስ ቤልጅማዊት ጋንታ ክጽንበር ተሰማሚዑ ስለ ዘሎ ኣብ 2022 ቁጽሪ ኣብ ወርልድ ቱር ቲም ተጠርኒፎም ዝወዳደሩ ኤርትራውያን ተቐዳደምቲ ካብ 3 ናብ 5 ክዓርግ እዩ ኣብ ጸለምቲ ኣፍሪቃውያን ካብ ሓንቲ ሃገር ኣብ ሓደ ዓመት ክንድዝ ዝኣክል ብዝሒ ፕሮፌሽናል ተቐዳደምቲ ኣብ ወርልድ ቱር ቲም ክነጥፉ እዚ ናይ ፈለማ እዩ ኣብ ኣፍሪቃ ኣብ መደብ ክታበት ኮሮና ቫይረስ ወይ ኮቫክስ ዘይተጸንበረ ሃገራት ኤርትራን ብሩንድን ጥራይ ተሪፈን ኣቐዲመን ኣብቲ ብውድብ ጥዕና ዓለም ዝተማእከለ ክታበት ጸረ ኮቪድ ብሓገዝ ናይ ምብጻሕ ናይ ኮቫክስ ፕሮጀክት ዘይተጸንበራ ታንዛንያን ቻድን ኣብቲ መደብ ክሕቆፋ ድሕሪ ምውሳነን እዩ ኣብ ሃገራት ኣፍሪቃ ክታበት ዘጀመራ ክልተ ጥራይ ምዃንን ዝሕበር ዘሎ ክሳብ ዝሓለፈ ሰሙን ካብ 215 ሃገራት ዓለም ፈጺመን ክታበት ጸረ ኮቪድ ዘጀመራ 6 ሃገራት ኤርትራ ብሩንዲ ቻድ ታንዛንያ ሄይቲን ሰሜን ኮርያን እየን ኣብዚ እዋን እዚ ግና እቲ ቁጽሪ ንኤርትራ ሓዊስካ ናብ 4 ወሪዱሎ ኣብ እታሕዛ ለበዳ ኮሮና ቫይረስ ብተሪር ክትንቀፍ ጸንሐት ታንዛንያ ድሕሪ ሞት ፕረዚደንታያ ምስ ውድብ ጥዕና ዓለም ብምትሕባር ለበዳ ኮሮና ቫይረስ ንምግታእ ብዕቱብ ክትሰርሕ ጀሚራ ንለበዳ ኮሮና ቫይረስ ብሸለልትነት ከም ዝሓዞ ዝተነቕፈ ፕረዚደንት ታንዛንያ ነበር ጆን ማክፈሊ ኣብ 17 መጋቢት ብሰንኪ ኮቪድ ዘስዓቡ ሕለኽላኻት ጥዕና ከም ዝሞተ ይግለጽ ብደረጃ ዓለም ኣብ 215 ሃገራት ብድምር ልዕሊ 2.2 ቢልዮን ክታበት ጸረ ኮቪድ ክወሃብ እንከሎ ድሕሪ ተሪፋ ንዘላ ኣፍሪቃ ብክታበት ንምሕጋዛ ብዝወፀ መደብ ኮቫክስ ድማ ኣብ ዝሓፀረ ግዜ ልዕሊ 520 ሚልዮን ክታበት ክትረክብ ትፅቢት ኣሎ ኣብ ኣፍሪቃ ክታበት ጸረ ኮሮና ቫይረስ ክረክብ ናይ ዝኽኣለ ብዙሕ ህዝቢ
بمأكلاي جمجم اتي بادو نتب 300 ጥራዩ ውድብ ጥዕና ዓለም ክታበት ክሽምታ ናብ ዘይክእላ ሃገራት ኣፍሪቃን ካልኦት ደኻታት ሃገራትን ብሓገዝ ንምብጻሕ ካብ ማሻረኽቲ ሃገራት ገዚፍ ምወላይ ሓትት እኳ እንተሎ ኤርትራ ትርከበን ሒደት ሃገራት ግና ኣብቲ ብኮቫክስ ዝፍለጥ ናይ ሓገዝ መደብ ንምእታው ዘሕልታት ከም ዘርኣያ ይጠቅስ። ሓይልታት ትግራይ ኣብ ደቡባዊ ሸነኽ ከባቢ ራያ መጠነ ሰፊሕ መጥቃዕታት ከም ዘካየዱ ተገሊጹ። እቶም ሓይልታት ኣብቲ ኣዴታት ትግራይ ሰመይዎ ወፍሪ ኣብ ልዕሊ ፍሉይ ሓይሊ ሚሊሻታት ኣምሓራ ከቢድ ክሳራታት ከም ዘውረዱ ሓቢሮም። ሓይልታት ትግራይ ብምዕራቡን ኣብ ወልቃይት ሑመራ ተደጋጋሚ መጥቃዕታት የካይዱ ከም ዘለዉ ይጥቀስ። ንዝሓለፈ 7 ወርሕ ኣብ ምክልኻል ጥራይ ከም ዝጸንሑ ዝገልጹ ሓይልታት ትግራይ ካብ መፋርቕ ወርሒ ሰነድ ሒዞም ናብ ናይ ምጥቃዕ ስልቲ ተሰጋጊሮም ከም ዘለዉ ይረድኡ። መንግስቲ ኢትዮጵያ በይናዊ ምቁራጽ ተኹስ እኳ እንተኣወጀ ሓይልታት ትግራይ ግና ሰራዊት መንግስታት ኢትዮጵያን ኤርትራን ከምኡ ድማ ፍሉይ ሓይልን ሚሊሻታትን ኣምሓራ ጠቕሊሎም ካብ መሬት ትግራይ ከይወፁ ምቁራጽ ተኽሲ ከም ዘይቀበሉ ኣነጺሮም። መንግስቲ ክልል ኣምሓራ ድሕሪ 4 ሕዳር 2020 ንዝተቆጻጸሮ ከባቢታት ብፍላይ ድማ ወልቃይት ሑመራ ናብ ክልል ትግራይ ክመልስ ኣለዎ ንዝብል ጻውዒት ዝተዓጽወ መዝገብ ክብል ነጺግዎ። እቲ ክልላዊ መንግስቲ ነቲ ብሓይልታት ትግራይ ዝተፈነወሉ መጥቃዕታት ብምፍሻል ጸረ መጥቃዕታት ኣብ ምክያድ ከም ዝርከቡን ሓቢሩ። ካብ ዝተፈላለየ ክልላት ኢትዮጵያ ዝተዋጽኡ ፍሉያት ሓይልታት ናብቲ ኩናት ዝካየደሉ ዘሎ ከባቢታት ትግራይ ይልእኽ ከም ዘሎ ዝገለጸ መንግስቲ ኢትዮጵያ ብወገኑ ኣብ ዝጥዕም ግዜን ቦታን ዒላማታት መሪጹ ከጥቅዕ ከም ዝኽእል ብመንገዲ ኣዘዝቲ ሰራዊቱ ኣፍሊጡ። ካብ ስቱድዮ ፓሪስ ዝፍኖ ሰሙናዊ ፍጻሜታት ኢኹም ትከታተሉ ዘለኹም ክቡራት ተዓዘብቲ ንኤርትራን ከባቢያን ዝዳሰሰ ትሕዝቶና ገና ኣይተዛዘመን ክንምለስ ኢና ምሳና ጽንሑ። ኣብ ኢትዮጵያ 21 ሰነ ምርጫ ዝተኻየደሉ 10 ዞባታት ክድገም ከም ዝተወሰነ ንምርጫ ቦርዲ ኢትዮጵያ ብምጥቃስ ማዕከናት ዜናት ሃገር ሓቢረን። እቲ ኣብ ክልላት ኣምሓራ ደቡብን ቤንሻንጉል ጉሙዝን ኣብ ዝርከብ 10 ናይ ምርጫ ነቑጣታት ዝተኻየደ ምርጫ ክድገም ምዃኑ ዝግለጽ ዘሎ ኣብ ስልጣን ዝርከብ ሰልፊ ብልጽግና ብዓብላል ድምፂ ከም ዝተዓወተ ምስ ተሓበረ እዩ። ብመሰረቲ ብቦርድ ምርጫ ዝተዋሃበ ሓበሬታ ኣብ ክልል ኣምሓራ ኣብ 5 ዞባታት ዝተኻየደ ምርጫ ወከልቲ ህዝቢ ክድገም ኣብ ሓደ ካልእ ዞባ ድማ ቁፅሪ ዝተዋሃበ ድምፂ ደጊሙ ክቁፀር ክውሰን እንከሎ ኣብ ክልል ደቡብ 3 ኣብ ክልል ቤንሻንጉል ድማ 2 ዞባታት ብተመሳሳሊ ምርጫ ክድገም እዩ። ኣብ ድሬዳዋ ድማ ኣብ ሓደ ዞባ ዝተኻየደ ምርጫ ዝተዋሃበ ድምፂ ደጊሙ ክቁፀር እዩ። ብዘይካዚ ብሰንኪ ጸጥታን ጌጋታት ሕትመት መድመፂ ወረቓቕትን ኣብ ሓያሎ ክልላት ክካየድ ዝነበሮ ምርጫታት ክሳብ ወርሒ መስከረም ከም ዝተሰጋገረ ኣቐዲሙ እቲ ቦርድ ኣፍሊጡ እዩ። ኣብ ወርሓት ሰነን መስከረምን ተኸፋፊሉ ኣብ ክልተ እብረ ዝካየድ ምርጫ ኢትዮጵያ ሙሉእ ብሙሉእ ክሳብ ዝዛዘም ናይተን ምርጫ ዘይተኻየደለንን ምርጫ ደጊሙ ዝካየደለንን ዞባታት መናብር ወከልቲ ህዝቢ ጥርሑ ክጸንሕ እዩ። ኣብ ኢትዮጵያ ኣብ ወርሒ ሰነን ዝተኻየደ ገለ ክፋልቲ ምርጫ ወኪል ሕብረት ኣፍሪቃ ከም ዝተዓዘበ እኳ እንተተጠቕሰ እዛ ኣብ ኩናት ትግራይን ናይ ብሔር ግጭታትን ተሸሚማ ትርከብ ኢትዮጵያ ዘካየደቶ ምርጫ ናጻን ርትዓውን ክኸውን ከም ዘይክእል ዝተፈላለዩ ወገናት የመልክቱ። ስዑድ ዓረብን ሕቡራት ኢማራትን ከሳሕበን ጸንሐ ዕዳጋ ነዳዲ ብዘተ ንምፍታሕ ኣብ ስምዕ ከም ዝበጽሓ ተገሊጹ። እዘን ኣብ ጉዳይ የመንን ንቐጠር ኣብ ከበባ ንምእታውን ብልፍንቲ ክሰርሓ ጸንሐ ሃገራት ወሽመጥ ካብ ዝሓለፈ ወርሕት ሒዘን ብጉዳይቲ ናብ ዕዳጋ ዓለም ዝቐርብ ብዝሒ ነዳዲ ክዋጠጣየን ተራየን። እቲ በፂሕንኦ ዝበሃል ዘሎ ስምምዕ ብዝርዝር እኳ እንተዘይተገልጸ ብቐጻሊ ኣብ ዝካየድ ዘተ ዘን ሃገራት ክቐርብ ምዃኑ ፋይናንሻል ታይምስ ኣሚቱ። ስዑድ ዓረብ ናብ ዕዳጋ ዓለም ዘቐርብ ብዝሒ ነዳድን ተወሲኹ ዋጋታቱ ክቕንስ እዩ ብዝብል ክትቃወም እንከላ ሕቡራት ኢማራትን ማሕበር ኣፍረይቲ ነዳድን ወይ ድማ ኦፔክን ድማ ፍርያት ክውስኽ ክደፍእሉ ጸኒሖም። ኣብ ርእሲ እዚ ሕቡራት ኢማራት ዓረብ ምስ እስራኤልን ቱርክን ሓድሽ ናይ ወፍርን ንግድን መደባት መሓዛ ንስዑድ ዓረብ ከም ዘሻቐላ እዩ ዝግለጽ። ኣብ መንጎ ስዑድ ዓረብን ሕቡራት ኢማራትን ብጉዳይ ዕዳጋ ነዳዲ ንግድን ወፍርን ተሳቢቡ ተኸሲቱ ዘሎ ወጥሪ ንዞባ ቀርኒ ኣፍሪቃ ናብ ሓድሽ ናይ ዲፕሎማሲ ምክፍፋል ከየውድቆ ዘስግእ ምዃኑ ተንተንቲ የረድኡ። ኣብ ሶማል ኣብ ወርሒ ጥቅምቲ ኣብ ዝካየድ ፕረዚደንታዊ ምርጫ ሓንቲ ጓል ኣንስተይቲ ሕፂቲ ኮይና ቀሪባ። እዛ ፈውዝያ ዮሱፍ ሓጂ ኣደም ዝተባሃለት ኣባል ባይቶ ብደቂ ተባዕትዮ ጥራይ ተባሂቱ ዝርከብ ስልጣን ፕረዚደንት ብደቂ ኣንስትዮ ክብዳህ ኣለዎ ዝብል መርገፂ ሒዛያ ክትወዳደር መሪፃ። ፕረዚደንት ክትከውን ተኽኢላ ድማ ኣብ ፀጥታ ቁጠባን ትምህርትን ብዝያዳ ከተተክሩ ምዃና ተመባፂዓላ። ንሳ እዞም ጽላታት እዚኣቶም ደቂ ተባዕትዮ መራሕቲ ሶማል ክዕወትሎም ኣይከኣሉን ዝብል ስነ ምጎት ኣቕሪባ።
ሽበራ ዘይበቆም ምሕደራን መቋም ሓያል ማእከላይ መንግስትን ዝዓበዩ ብድሆታት ኣብ ዝኾነት ሶማል መን መፅኡ ኣብ ስልጣን ብዘይገድስ ኣብ ሓደ ለይቲ ክፍታሕ ከም ዘይክእል ተንተንቲ ፖለቲካት ሃገር ይሰማምዑ። ኣብ ቅናት ሳህለ ሰሃራ ተዋፊሩ ካብ ዝርከብ ኣስታት 5,000 ሰራዊት ፈረንሳ እቲ ፍርቂ ክሳብ መወዳእታ ዝዓመት ክስዕብ ምዃኑ ፕረዚደንት ኢማኑኤል ማክሮን ኣፍሊጡ። እቲ ፕረዚደንት ምስ መራሕቲ እቲ ዞባ ሃገራት ኣብ ዘካየዶ ዋዕላ ሽበራውያን ጉጅለታት ካብቲ ዞባ ናብ ካልእ ክፋል ኣፍሪቃ ኣተኪሮም ስለ ዘለው ምስ ዘሎ ኩነታት ምትዕራይ ኣገዳሲ ምዃኑ ኣስሚሩሉ። እቲ ሃገር ኣብ ማሊ ካብ ፀንሓ ወተሃደራዊ ማዓስከራት ብውሕዱ ንሰለስተ ንምዕፃው መዲባ ኣላ። ኣብ ማሊ፣ ሞሪታንያ፣ ኒጀርን ቻድን ብፍሉይ ክንቀሳቐሱ ንፀንሑ ሽበራውያን ጉጅለታት ንምህዳን ፈረንሳ ባርካን ብዝብል ስያሜ ተልእኮ ዝሃበቶ ሰራዊታ ን8 ዓመታት ፀኒሑ። ፈረንሳ ብዘይካዚ ኣብ ቅናት ሳህለ ሰሃራ ዝርከብ ብሄሊኮፕተራትን ድራዓት መካይንን ዝተሰነየ ልዕሊ 5,000 ሰራዊታ ኣብ ጅቡቲ እውን ነፈርቲ ውግእን መራኸብ ኩናትን ዝዓጠቐ ተደራቢ ሓይሊ ከም ዘለዋ ይፍለጥ። ክቡራት ተኸታተልቲ ኣብ ሰሙን እዚ ኣብ ኤርትራን ከባቢያን ዝነበሩ ፍጻሜታት ዝዳሰሰ ትሕዝቶና ተዛዚሙሎ ሰላም